ምምሕዳር ከተማ መቐለ ቅድሚ ጆኖሳይዳዊ ኩናት ተወዲቦም ዝፀንሑ መምህራን መስርሒ መንበሪ ኣባይቲ ብዕፃ ዓዲሉ ተጠቀምቲ ትዕድል ዝኾኑ መምህራንን ሓላፊ ርክብ ህዝቢ ማሕበር መምህራን ትግራይ መምህር ክፍለ ግርማይን መምህራን ብዝተፈላለዩ ምኽንያታት ንማሕበራውን ቁጠባውን ማሰይቲ ዝተቓልዑ ብምዃኖም ፀገማቶም ብዘላቕነት ንምፍታሕ ዝግበር ፃዕሪ ተጠናኺሩ ክቕፅል ይግባእ ኢሎም ቆልዑ ኣለዎ ገዛ ክራይ ኣለዎ እቲ ኩነታት ደሞዝ ዝነበረን ሓደ በዚ ውፃ ይብለካ ሓደ በዚ ክድ ይብለካ ብጣዕሚ ፀገም ነይሩ ከምዚ ኩሉ ፀገም መፅና ሎሚ መዓልቲ ከምዚ ዓይነት ነገር ብጣዕሚ በቃ ተሓጉሳ ብእውነት ብጣዕሚ እየ ደስተኛ ብጣዕሚ እየ ሕጉስቲ ብኒሕ ብሓቦ እዩ ተላዒሉ ዘሎ ስለዚ እዚ ኣብ ክልልና ዘለዉ ናይ ፋይናንስ ዕቋር ንቕሓኒ ዝኾኑ ሓገዝ ክኮኑ እዚኦም ተዝሓገዝዎም እቲ መሬት ሒዞሞ ከፍ ክብሉ እምበር ብርክፀኝነት ኣይሰርሑ ወይ እዚ ተጀሚሩ ኣሎ ኣብ መቐለ እዩ ግን ኣብ ካልእ ከተማታት ዘለዉ ከንቲባታት ይኮኑ መመሓደርቲ እንደገና እዚ ርኦም ንቶም ተወዲዮም ዘለዎም መምሃራና ክዕድሉና ትፅኢ ትገብር ከንቲባ ምምሕዳር ከተማ መቐለ እንጂነር ይትባረክ ኣመሃ እቲ ብዕፃ ዝተኻየደ ዕድላ መሬት መስርሒ መንበሪ ኣባይቲ ቅድሚ ጆኖሳይዳዊ ኩናት ተወዲቦም ንፀንሑ መምህራን ተረባሕቲ ዝገብር ከም ዝኾነ ድማ ይገልፁ ን19 ማሕበራት 354 መምህራን እዩ ዝማሃሎ መዓንቲ ማለት እዩ ፀገምና ተፃዊርና ፀገምኩም ተፃዊርኩም ደቅኹም እምህናፅ ለይትን ቀትርን ትገብርዎ ዘለኹም ፃዕርን ልባዊ ምስገናይ ከቕርበልኩም ይደሊ ኣብቲ ዕደላ መሬት ዝተረኸቡ ምኽትል ግዜያዊ ምምሕዳር ሌተናል ጀነራል ታደሰ ወረደ ኣብ ትግራይ ዘሎ ሰፊሕ ጠለብ መንበሪ ኣባይቲ ንምቅላል ጠመተ ተዋሂቡ ይስራሕ ኣሎ ኢሎም ኣብ መሬት ዘለና ሽግር ቀሊል ዘይምዃኑ ኣብ ግምት ነቕቲ ሕዚ ንስኹም ትዕፃዚ ይበፅሒኩም ኣሎ መዓት ሕቶ ዘለዎም ነገራት ኣሎ ሰራሕተኛታት መንግስቲ እውን ኣሎ ይፍለጥ እዩ እዚ ጥራሕ ዘይኮነስ መዓት ኣብዚ መኸተ እዚ መስዋእቲ ዝኸፈለ ናይ መኸተ ሓይሊ እውን ኣለና ናይዚ ሕቶ እውን ኣሎ ከመይ ጌርና ኢና እዚኣት ክንፈትሖ ዝብል ነገር ናይ ነዊሕ ግዜ ዝርኢ መፍትሒ ንቐፃሊ ዝመፅእ ወለዶ እውን ኣብ ሓደጋ ዘየእቱ መፍትሒ ክነብል ኣለና ተጠቀምቲ እቲ ብዕጫ ዝተዋሃበ መስርሒ መንበሪ ኣባይቲ ኣብ 19 ማሕበራት ዝተወደቡ ኮይኖም ንመስርሒ መንበሪ ኣባይቲ ዝተዓደለ መሬት ንኻልእ ረብሓ መዓልን ምሻጥን ምልዋጥን ከምዘይፍቀድ ድማ ኣብቲ ዕለት ተሓቢሩ